ምናልባት ኣብዚ ሕጂ ሰዓት ናይ ብዙሕ ሰብ ሕቶ ኮይኑ ዘለዎ ብዙሕ ሰብ ምስ ገዛ ርእሱ ምትዕራቕ ሲኢኑ ብዙሕ ሰብ ምስ ገዛ ርእሱ እንዳተባእሰ እቲ ሱ ክኾነ ዝደሊ ነገር ዘይምዃኑ እቲ ዝዓበየ ሽግር ኮይኑ ዘሎ እዩ። ምናልባት ኣብዚ ሕጂ ሰዓት ምስ ገዛ ርእስና ዓርቂ ሲኢና ምስ ገዛ ርእስና እንዳተባእስና ምናልባት እቲ ናይ ባሓቅናትና መንነት ድማ ሲኢና ክንኮን ንኽእል ኢና። ምናልባት ስደት ድኸተሎ ኬድንያ ደለና ርሑቕ ዓዲ ዘጋጥመና ደሎ ኩነታት ኣቲንያ ደለና ክሳራ ምናልባት እውን ክሰምረልና ኢና ሓሰብና ግን ከዓ ዘይኮነልና ሪሌሽንሺፕ ክኾን ይኽእል ዝተፈላለዩ ኣብ ሂወትና ተፅዕኖ ድፈጥሩ ንሕና ንኸይንኸውን ምስ ገዛ ርእስና ድማ ንኸይንተዓረቕ ባእስና ክንፈጥር ገይሮምና ዘለዉ ብዙሓት ነገራት ክህሉ ይኽእሉ ኾኑ እዮም። ሰላም ተኸታተልቲ አይዲያል ላይፍ ንሎሚ ድማ ኣብዛ ቪድዮ እዚኣ ብኸመይ ምስ ገዛ ርእስና ንተዓረቕን ምስ ገዛ ርእስና ሰላም ንምፍጣር ዝሕግዙና ሎሚ ንሪኦም 6 ነገራት ክህሉ እዮም። ኣብ መጨረሻ ድማ ሓንቲ መቑሽሽ ክውስኸልኩም እየ። ሼር ላይክ ሳብስክራይብ እንዳገበርኩም ድማ ፅንሑ ይኹም። እቲ ናይ መጀመርያ ኣዝዩ ወሳኒ ዝኾነ ነገር ተዳእ ሃልዩ ገዛ ርእስና እንተዳ ምስ ገዛ ርእስና ክንተዓረቕ ደሊና ምስ ገዛ ርእስና ሰላም ክንፈጥር ተዳእ ደሊና እታ ቀዳመይቲ ክንገብራ ዘለና ነገር ተዳእ ሃልያ ገዛ ርእስኻ ምፍታሽ እያ። ምናልባት ድኾነ ጆርናል ወሲድና ገዛ ርእስና ኮፍ ኢልና እንታዮም ንዓና ክንጭነቕ ዝገብሩና ደለዉ ሰላምና ንኽዝረግ ዝገብሩና ደለዉ ነገራት እንታዮም መጀመርያ ኣብ ወረቐት ወሲድና ኣብ ጆርናል ወሲድና ክንዝርዝሮም ክንክእል ኣለና። ምናልባት እዚ ንኸይንገብር ዝኽልኩልና ብዙሓት ነገራት ኣለዉ። ምክንያቱ ኣብዚ ሕጂ ሰዓት ገዛ ርእስና ንኸይንፍትሽ ዝገብሩና ብዙሓት ነገራት ኣለዉ። ሓደ ካብኦም ካብዚ ነገራት እዚ ካብ ናይ ነብስና ባእሲ ንኽንወፅእ ኢልና ንጥቀመሉ ሓደ ነገር ተዳሃሊና ሞባይልና እንዳተመለስና ካብኡ ንኽንሃድም ኢልና ናብ ቲክቶክ ናብ ፌስቡክ ናብ ካልኦት ነገራት ናብ ካልኦት ሶሻል ሚድያ እንዳኸድና ገዛ ርእስና ካብ ምፍታሽ ኣብታ ደጋዊት ዓለም ደለዉ ሰባት ንኽንፍትሽን ካብ ገዛ ርእስና ንኽንሃድምን ዝገብርና ብዙሕ ነገራት ኣለዉ። ስለዚ ካብዚ ነገር ዝውፅእ ኢልና ናብ ገዛ ርእስና ተመሊስና ኣብ ኣእሙሮና ዝመላለሱ ዘለዉ ሓሳባት እንታይ ምዃኖም ብዝግባእ ተረዲና ገዛ ርእስና ኮፍ ኢልና ክንፍትሽ ክንክእል ኣለና። ብፍላይ ድማ እንዳተመላለሱ ስምዒትና ዝጎድኡ ድኾነ ዓይነት ሓሳባት እንተደኣ ሃልዮም ነዞም ሓሳባት እዚኦም ኮፍ ኢልና ዘርዚርና ንፅሓፎም። እንተደኣ ከምዚ ክንገብር ክኢልና ነዞም ሓሳባት እዚኦም ካብ ኣእሙሮና ውፂና ኣብ ወረቐት ንፅሕፎም ስለ ዘለና ገዛ ርእስና ካብ ውሽጢ ደይኮነ ካብ ደገ ክንዕዘባ ክንጅምር ኢና። እቲ ዝዓበየ ምስ ገዛ ርእስና ዕርቂ ክንፈጥረሉ ንኽእል ነገር ድማ መጀመርያ ገዛ ርእስኻ ምፍታሽ እዩ። እንታይ ዘጨንቐኒ ዘሎ እንታይ ሓሳባት እዩ ዝመላለስ ዘሎ እንዳበልና ንገዛ ርእስና ክንፍትሻ እንተደኣ ክኢልና ምናልባት ኣብቶም ንፅሕፎም ነገራት ክንረኽባ ንኽእል ኢና። ስለዚ መጀመርያ ክንገብሮ ዘለና ሓደ ነገር ተደኣሊ ገዛ ርእስና ክንፍትሻ ክንክእል ኣለና። ዘጨንቑና ዘለዉ ነገራት እንታይ እዮም ኮፍ ንበሉ እሞ ንኹሎም ከዓ ዘርዚርና ንፅሓፎም። ከምዚ ክንገብር ተደኣ ክኢልና ካብ ኣእሙሮና ውፂና ኣብቲ ወረቐት ነስፍሮም ኢና ዘለና። ገዛ ርእስና ንምዕዛብ ድማ ኣዝዩ ክረድአና እዩ። ስለዚ መጀመርያ ሞባይልና እጥፊና ካልኦት ኣብ ከባቢና ክርቡሽና ዝኽእሉ ከም ሞባይልናን ካልኦት ነገራት እንደለዉ እጥፊና ኣብ ገዛ ርእስና ተመሊስና ፒሮን ወረቐትን ሒዝና ገዛ ርእስና ኮፍ ኢልና ክንፍትሻ ክንክእል ኣለና። እቲ ካልኣይ ነገር ድማ መፍትሒ ዝኾነና ምስ ገዛ ርእስና ንኽንተዓረቕ ዝገብረና ሓደ ነገር ተደኣ ሃልዩ ድማ ምናልባት እዞም ሕጂ ኣብ ወረቐት ፅሒፍናዮም ዘለና ገዛ ርእስና ምስ ፈተሽና ረኺብናዮም ዘለና ሓሳባትን ስምዒታትን ምናልባት ክኸብዱና ይኽእሉ ኾኑ እዮም። ግን ፈቲና ፀሊና ኣብ ሂወትና ተፈጢሮም ስለ ዘለዉ ክንቅበሎም ጥራይ ዘለና። ስለዚ እታ ዝዓበየት ነገር እንታይ እንተደኣ ኢልኩምኒ ነዞም ነገራት እዚኦም ክንቅይሮም ተደኣ ክኢልና ክንቅይሮም ኢና። ክንቅይሮም ንዘይንኽእል ተደኣ ኮይና ኦሬዲ ዝጠፍኡ ነገራት ተደኣ ኮይኖም ግን ክንቅበሎም ጥራይ ዘለና። ክትጋጊ ነበረካ እንተጋጊኻ ኣለኻ። ሕማቕ ነገራት ክሰርሕ ይነበረካ ሰሪሕካ ኣለኻ። ዕድሜኻ ክትሕልፎ ይነበረካ ግን ሓሊፉሎ። ምናልባት ዝበደሉኻ ምናልባት ዝገፍዑኻ ሰባት ክህሉ ይኽእሉ እዮም። ክገፍዑኻ ይነበሩን ግን ገፊዖምኻ በዲሎምኻ ኣለዉ። እቲ ዝኾነ ኮይኑሎ ተመሊስና ንገብሮ ነገር የለን። ምናልባት ኣብ ሕጂ ሰዓት ንዑ ኣይንቕበሎን ንብል ተደኣ ሃሊና ግን ምስ ገዛ ርእስና ዝበኣሰ ነውፅን ዝበኣሰ ጭንቀትን ንኽንፈጥር ኢና ንጋልጥ ዘለና። ስለዚ መጀመርያ ነዞም ነገራት እዚኦም ኣብ ሂወትና ተኸሲቶም ስለ ዘለዉ ነዞም ተኸሰቱ ነገራት ክንቅበሎም ጥራይ ዘለና። ከምዚ ክንገብር ተደኣ ክኢልና ሽግራትና ንኸብቅዑን ደሓሸ መፍትሒ ከዓ ንኽንረክብን ኢልና ጉዕዞ ክንጅምር ኢና። እንተዘይ ኮይኑ ግን እንተዘይ ንቕበሎ ኮይና ግን ምዝ ነገር ዝንጋጮ እንተደኣ ሃሊና ግን ብምንም ተኣምር ናብ መፍትሒ ክንከይድ ኣይንኽእል ኢና። ስለዚ ትድኾነ ኮይኑሎ ትዝተፈጠረ ተፈጢሩሎ ነቲ ዝተፈጠረ ነገር ነቲ ተኸሲቱ ዘሎ ነገር ከዓኒ ኣክሰፕት ክንገብሮ ጥራይ ደለና ክንቅበሎ ጥራይ ዘለና። እዚ ከዓ ምስ ገዛ ርእስና ንኽንተዓርቕ ክሕግዘና ይኽእል እዩ። ብሳልሳይ ደረጃ እታ ሳልሰይቲ ምስ ገዛ ርእስና ንኽንተዓርቕ ትገብረና ነገር እንተደኣ ሃልያ ድማ ምስ ገዛ ርእስና ዓርቂ ምፍጣር እዩ። እዚ ክብለኩም ከለኹም
بمتاينا عرق نفتر انت دا الكمني من هالبات انت دا نزوم فتشنا مدلنا كنريوم تدا اخيلنا من هالبات نزوم مقبال كبيرو من هذا حجينا مرة سلريبنا كنقبلوا ميل علنا نبلو مدلنا نقرات انت دا خنريوم كيلنا بحلفنا تفتر نقراتهم جن حلفنا نحجنا تقطاتيرو حجنا دما نصبحنا نخو قطاتورن هيوتنا مولو دما اب حلفنا نخو خونا نفقدل دلنا سلازي حنت خنغبرا دلنا نغر تدا حاليا نغزا رسنا اب حلفنا استغاغنيام جيغاتات اب حلفنا استبدلنيام بدلات اندازكرنا كام نساقيا نزوم نغرازيوم تقبلنا نغزا رسنا يقرن بللا يقريتانا كل مفتاحي ምናልባት እንታይ ይጠቅመን ክንብል ንኽእል ንኾይና ከምዚ ገይሮም ንክዮም እትበዲሎም ንክዮም ኩስተ ከምዚ ገይርንኮ ክንብል ንኽእል ኢና ግን እዞም ሰባት እዚኦም ምሳና የለዎም ሕልፍናውን ምሳና የለን ምናልባት ግን ናኡ ተመሊስና ብሕጂ ሰዓት ነብር ተዳሃሊና እዞም ሰባት የለውን ክኾኑ ይኽእሉ እዮም በአካል በአእምሮ ግን ምሳና እዮም ዘለዎም ስለዚ ዝሓዝናዮ ቂም ተዳሃልዩ ተበዲለ ንብል ነገር ተዳሃልዩ ምናልባት ክበፅሐና ዘይነበሮ ሕማቕ ነገር ኣብ ሂወትና እንተዳ በፂሕና ሓደ ረሕዋት ንገዛ ርስና ንኽጥዕመና ክንብል مس جزا رسنا سلام نخن فتر نعنا سلام نخسم معنا نخلو سب يقرأ نبللو نحلفنا يقرأ نبللو أبكى بينا نزنبور سباتون من البات كيف لتو نزنا جرز جيرو ما كخون سللا دخولهم حدا راح يقرأ نبللو كم مخن قبر ترى أخينا مس جزا رسنا أمبر مسوم ديكون مس جزا رسنا ينام تعرق زلنا دقبرو يفلتني ماما يقرأ بللو مكازب الفتاري سب دقبرو يفلتني بلكو عيز نبر بس ترد أمت أني زد نبر سلازي صبوق يرن تزرد نيرو يمبدل كان صبوق يرن تزرد أكان يرسخان وعلى خان زحج تجاجي خير لخا جيتات أيم تجاجي خان يركب سلازي بزحج ساعات كن قبر دلنا حنت نجر ترى هليا مش حلفنا يقرب بموبايل بفلاي دما مش جزارسنا يقريتها بموبايل نجزارسنا يقرب بموبايل ما نمت عينان نبره دخنا مت عينان تراي كنت مدلنا سلازي خمس خن قبر ترى أخيلنا من هالبات نب جزارسنا تمريسنا سلام ناخن فترة ترى أخيلنا عرقنا شو أخمتن مش جزارسنا دما سلام كن فترة نخيلنا من البات كوب حلفنا خوينا نزود دولنا نزج أكوننا حماق نجرات نزجورنا سبات انت رأى نذكرهم هالينا اتمر زين إحنا نداستنا جندما إزم سبات زيهم كم مناي مرزب عنا انت رأى نسته هالينا نحنا هنا نموت زم سبات زيهم ما يكونن ويتبدلنا ويترخ حدنا سبا يكونن سلازي أبز حج ساعات مرزنا مستاي نقدفومون أب جزارسنا تمديسنا مش جزارسنا عرق خن فترة نخل حدا نجر ترى هالي مش حلفنا يقار مبالي كم زخن قبر ترى أخيلنا أمانوني صبوق دخونا سلام عرفت خصم معنا برابع عيد الرجال نري حدا نجر ترى هالي دما إزمس جبرنا ناب جزارسنا تمديسنا إزم نجرات زيهم تساويرنا كنحلف مخالنا نجزا رسنا خنا مسجنا نفتار دما إذا نجرا زكيلنا نخن كيد سلد جبرنا كنا مسجنا خن كلالنا صلوة المسجنا زي فتحو شجر زي فتحو كنا تاتيلن سلازي كنجبر لنا حدا نجر نتاين ترايلكم مني نفجزا رسنا تمليسنا نجزا رسنا مجمرنا مسجنا أبز سلد بتحكني نزخل الشجرات نزخل الأجامات حليف كدما أبز سلد بتحكي يمسجنا كيلنا نجزا رسنا مجمرنا مسجنا نقرب لا من البعض انت رأتري خونكم بزح جزء نخالقوت سباتينا دامبر مسجانا نبزح نجزارسنا مسجانا يبنال نجزارسنا وقصانا يدبزح تايس للجبرت هذا جزارسنا بنقو تسينا نوقصا بنقو تسينا أنا كوي ربحني أنا كوي كون الليني أنا كوي ترجمي باللين كم زيلو كباخيني أي ربحن كي ندابلنا نجزارسنا نمتينا نساقيا كافكم نفجزارسنا تمليسنا نجزارسنا كنا مسجنا خن كلالنا نفجزارسنا تمسجنا تمليسنا انت رأى مسجانا كنا بزحكيلنا صلوتنا زي سمع فتاري بالنارمو صلوتنا مسجانا نسمع خاني فتار خمل سلايب هو تحق أنت هبتنا فتار بمنهم تأمر حقوقي بناني ثلاثة حد رحوات نام مسجانا نملس مسجانا بزح معلتنا بوز صلوتنا بمسجانا انت رأى خنجم رخيلنا سيني هذا لنا سلام أب مسجانا ناب صلوتنا كنا رخوان خيلنا بحمشاي درجة نريد ما أبز حج ساعات كنجبر زلنا نجر بزي متكبرنا أبتع ساند أتنا نجزا أرسنان من الوقت هباس مس جزا أرسنان مس جزا أرسنان بنا خين تعرق غيرنا لحد نجر كخون خيلي من الوقت حج ساعات كنجبر زلنا نجر كانت جبرو نداخل قالنا أنت دا قديفنا صباح نقول تعسات رأي فايدو تلازي أبز تعسازنا أتون ترى أهلنا أبز تعسازن شمم ترى أهلنا أفتا نتعسل لازلنا حج وان إتخن جبرون دلنا نجر نخينا تجبري قدنا دلو تلازي أبز حج ساعات كتجبر زلك نجر أنت أبز حج ساعات بدقيلك كتجبرات نجر كتجبران ترى أخيلك ولا تجاج ولا ودق سلازي جبرك أبتع سايت أتوني خا كور كتجات كماير كاتريها خد كي مسجزار السخان دخونا عينة بقى سايك تفترني خا من البات جن أبز حج ساعات كتجبرو دقبا كان نجر عند هالو بزو ما قدمنا خن تقصهم زنجرنا نجرات بوم تأثير كتجبرو أنت زي كيلك
ምናልባት ጽባሕ ንጎደ ተዓሰካ ነገር ስለ ድኾን ንምንታይ ከም ዝለይ ገበርኩ ንምንታይ ከም ዝለይ ኮንኩ ንምንታይ ከም ዝገይር እንዳበልካ ኣብ ጣዕሳ ንኸይትኣቱ ኣብ ሕጂ ሰዓት ክትገብሮ ዘለካ ነገር ጥራይ ግበር ከምኡ ክትገብር ተዳኺልካ ዘጣዓሰካ ህይወት ስለ ዘይትነብር ናብ ገዛ ርስኻ ተመሊስካ ትስኻ ትደልዮ ነገር ከተተግብር ትኽእል ኢኻ ንገዛ ርስኻ ምድናቕ እዩ ምናልባት ኣብዚ ሕጂ ሰዓት እንተረኣ ክትዕዘቡ ክኢልኩም ንገዛ ርእስና እንዳወቀስና ንገዛ ርእስና እንዳቐጥቀጥና ገዛ ርእስና ካብቲ ክትረኽቦን ክተቋደሶን ዘለዋ በረኸት ንታሕት እንዳገበርና ኢና ንኸይድ ዘለና ስለዚ እቲ ክንገብሮ ዘይንኽእል ዝነበርና ነገራት ኣይገበርና እንደለና በቃ ንገዛ ርእስና ኣብዚ ሕጂ ሰዓት ግን ካብ ንወቕሳ ነመስግና በቃ ኣነ ብሉፅ ኣነ ድንቂ ዓብ ሕልሚ እውን ኣለኒ ኣነ ብሉፅ ኣነ ፅብቕቲ ኣነ ከኣነ ክገብሮ ዝኽእል ነገራት ክገብር ዝኽእል ሰበይ እንዳበልና ናብ ገዛ ርእስና ተመሊስና ንገዛ ርእስና ከነነቕ እዩ ዘለና ውሽጣዊ ምስልና ከነመሓይሽ እንተደኣ ክኢልና ድማ ኣብታ ደጋዊት ዓለም ዘሎ ምስሊ ተመሓይሽ ዝፀንሐና እታ ደጋዊት ዓለም ውፅኢት ናይታ ብውሽጢ ፈጢርና ዘለና ብስምዒት ብሓሳብ ብእምነ ደረጃ ፈጢርና ዘለና ዓለም ናታ ውፅኢት ስለ ዝኾነት ኣብ ደገ ዘሎ ነገራት ከነስተኻኽል ተደኣ ደሊና ናብ ውሽጥና ተመሊስና ንገዛ ርእስና ንብላን ንገዛ ርእስና ድማ ብስምዒት ደረጃ ንብላን ናሓስቦ ነገራት ከነስተኻኽል ክንክእል ኣለና ስለዚ ናብ ገዛ ርእስና ተመሊስና ንገዛ ርእስና ምውቃስ ገዲፍና ገዛ ርእስና ከነድነቓ እንተደኣ ኸይድና ኣብታ ደጋዊት ዓለም ዘሎ ነገራት ኩሉ ዝድነቕን ምስ ገዛ ርእስና ንኽንተዓረቕ ዝገብረናን እዩ ብሓፈሻ ዘን ሕጂ ክንዘራረበለን ፀናሕና ሕጥብታት ናብ ገዛ ርእስና ተመሊስና ምስ ገዛ ርእስና ንኽንተዓረቕን ናይ ገዛ ርእስና ህይወት ንኽንነብርን እየን ዝሕግዛና ከምዚ ክንገብር ተዘይክኢልና ግን ምስ ገዛ ርእስና ዘባእሰና ዘሎ ነገር እንታይ ምዃኑ ተዘይፈሊጥና ምናልባት ኣብ ሕሉፍና ተመሊስና እንተደኣ ንጭነቕ ሃሊና ክንቅበሎውን ዘሎና ሽግራት ክንቅበሎ እንተዘይክኢልና ምናልባት ንገዛ ርእስና ንወቕሳ እንተደኣ ሃሊና ንገዛ ርእስና ድማ ምናልባት እንተደኣ ዘይነድነቓ ሃሊና ንወቕሳ እንተደኣ ሃሊና እዞም ነገራት እዚኦም ምናልባት ከኣስሩና ይኽእሉ እዮም ናይ ገዛ ርእስና ህይወት ደይኮኖ ናይ ካልኦት ሰባት ህይወት ክነብሩን ክገብሩና ይኽእሉ እዮም ኣብ መጨረሻ እታ መቑሽሽ ዝበልክኹም ነገር ድማ መቑሽሽ እኳ ኣይኮነትን ናይ ህይወትና ኣዝያ መሰረታዊት ዝኾነት ወሳኒት ዝኾነት ነገር እያ ንሳ ድማ ክንርዳእ ዘለና ሓንቲ ሕግላ እዛ ሕጊ እዚኣ ድማ እንታይ ትበሃል ተዳ ኢልኩምኒ ነዛ ዓለም ትዳንያ ሕጊ እያ ንሳ ድማ ሎኦፍ ሳፕላይ ትበሃል እዚ ሎኦፍ ሳፕላይ ትበሃል ድማ ሓደ ምንጪ ሓደ ፈጣሪ ዘለዎ ናይ ዝብል ሕጊ እያ ስለዚ ዛ ሕጊ እዚኣ ክንርዳእ እንተደኣ ኺኢልና ኩሉ ነገራት ካብ ደገ ዘይኮና ኩሉ ነገራት ካብ ካልኦት ሰባት ዘይኮና ንምንዮ ኩሉ ነገራት ካብ ፈጣሪ ስለ ንምንዮ እቲ ንደልዮ በረኸት ድማ ፈጣሪ ስለ ድህበና እዚ ኩሉ ነገራት ከነስተኻኽል እንተደኣ ኺኢልና ምስጋናናን ጸሎትና እንተደኣ ናባና ክንመልሶ ኺኢልና ዘይምልስ ፈጣሪ ይኮነ እንደለና ሕተቱ ክወሃበኩም ዝበለ ፈጣሪ ድማ ንዕኡ ክንሓቶ እንተደኣ ኺኢልና ኣብ ሕሉፍና ምቁዛም ኣብ ሕሉፍና እህህ ምባል ምጭናቕ እንተደኣ ክንገድፎ ኺኢልና ምስጋናን ጸሎትን ከነብዝሐሉ እንተደኣ ኺኢልና ዘይውዳእ በረኸት እዩ ዘለዎ ምናልባት ሰብ ክሕደካ ሰብ ክጠልመካ ዝተፈላለዩ ነገራት ስኻውን ክሓፅረካ ይኽእል እዩ ፈጣሪ ግን ብምንም ተኣምር ሕቁ ይህበካን እዩ ፀጉኡ ከፍሰልካ እንተደኣ ደሊኻ ግን ናብ ገዛ ርእስኻ ተመሊስካ በዘን ኩንሎም ፀናሕና ነገራት ጌርና ገዛ ርእስና ምስ ገዛ ርእስና ክንተዓረቕ እንተደኣ ክኢልና ፀጉኡ ብዙሕ ድኾነ ዘይውዳእ ፀጋ ዘለዎ ፈጣሪ በረኸቱ ንኸፍሰልና ድልው እዩ ዝኸውን ስለዚ ምናልባት ንሕና ሰኣን ሕፅረታትና ምናልባት ሰባት ሰኣን ፍልጠቶም ንዓና እንተኸሓዱና ንሕና እውን ክንገብሮ ዘለና ነገረት እንታይ ዝገበርና ፈጣሪ ግን ሙሉእ ድኾነ በረኸት እዩ ዘለዎ እሞ ብጸሎትን ብምስጋናን እንተደኣ ክንልምኖ ኽኢልና ኸኣኒ ምስ ገዛ ርእስና ክንተዓረቐሉ ጥራይ ዘይኮነ ንኻልኦት ሰባት እውን ኣርኣያ ንኽንኮነሉ ዘኽእለና ብዙሕ ነገራት ከዝንበልና ይኽእል እዩ በረኸቱ ድማ ከፍስሰልና ይኽእል እዩ እዘን ነገራት እዚአን ክነስተኻኽል እንተደኣ ክኢልና ድማ ምስ ገዛ ርእስና ብምትዕራቕ እቲ ንደልዮ ዓይነት ዓወት እቲ ንደልዮ ዓይነት ህይወት ክንነብር ንኽእል ኢና ምናልባት እዘን ሕጂ ዝጠቐስናየን ነጥብታት እንተደኣ ክሕግዛኹም ክኢለን ኣይነይቲ እውን ቀንዲ ሓጊዛትኩም ኣብ ኮመንት ኣቐምጥልና ኢኹም ሰላም ዘለዎ ቅነ ንምንየልኩም ክሳብ ንራኸብ ሼር ላይክ ሳብስክራይብ እንዳገበርኩም ፅንሒ ኢኹም ኣብ ዘለኹሞ ሰላም ንዓኹም ሓድሽ ምዕራፍ ምስ ኣይድያ ላይፍ